ኤላት ተባህለት ወል 10 ዓመት ህፃን ቆልዓ ኣብ ትሕቲ ቢንቶ ትነብር ሰብያ ሓንቲ ሕያወይቲ ሰበይቲ ዝሃበታ ሩዝ ብስጋ ናብ ወላዲታ ኣዲኣ ሒዛቶ እናኸደት እንኮላ ኣብቲ ፀግዒ ፅርግያ ሓደ ምርኣይ ተሳእኖ ሰብ ክልምን ትሰምዕ። ኣብዚ ሰዓት እውን ኤላ ዋላ እኳ ጠሚዋ እንተነበረ ወላዲታ ግና ካብ ዘለክ ንፅጉም ኣካፍሊ ክትብል ስለ ዘዕበየታ ናብዚ ሰብ ብምኻድ ኣቦ እንኩም ኢላ ትህቦም። ንሱ እውን ተቐቢሉ ዝኣኽሎ ምስ በልዐ የቐኒየለይ ብምባል ናብቲ ንሳ ትነብረሉ ቦታ ንኽትወስዶ ብትሕትና ይሓታ። ናብቲ ገዛ ምስ ወሰደቶም እውን እቲ ዝገበሩላ ነገር ንብዙሓት ሰባት ዘንበዐን ዘገርምን እዩ ነይሩ። ኣቐዲመ ሰላምታ ይናቕረብኩ ቅድሚ ናብቲ መደብ ምሕላፈይ ላይክን ሸር ምግባር ኣይትረስዑ ክብል ፈቱ ናብቲ መደብ ክወስደኩም። እዛ ሚስኪን ቆልዓ ከምቲ ናይ ወትሩ ካብዚ ትሕቲ ቢንቶ ተላዒላ ከብዳ ንኽተዓንግል ሃሰውሰው ክትብል ትጅምር። ናብዚ ጎደና ክወድቃ ዝገበረን እውን እቲ ወኒነንኦ ዝነበራ ድንኳን ክቃፀል ብምኻሉ እዩ። ኣብ 10 ዓመታ ናብ ምህሮ ምኻድ ዘቋረፀት ኤላ ክተንፀርፅር እንተሰሚዓታ እውን ወላዲታ ኣዲኣ ፍጹም ተስፋ ከይትቆርፅን ንሰብ ምሕጋዝ ጽቡቕ ከም ዝኾነን ገይራ ከተዕብያ ቀፂላ እያ። መብዛሕትኡ ግዜ እውን ኣብ ቅድሚ ጓላ ፍሽኽታ ጥራይ ብምርኣይ ነቲ ሕማቕ ቃንዛ ኣብ ውሽጣ ገይራ ክትነብር ፀኒሓ እያ። ኣብዚ ፊት ፅርግያ እውን ሓንቲ ዓባይ ሰበይቲ ነዛ ሚስኪን ህፃን ስለ ዝረኣየታ ናይ ሩዝ ስጋ ብምዕዳግ ምስ ማይ ገይራ እንክዛ ጓለይ ክትብል ትህባ። ንሳ እውን የቐኒየለይ ኢላ ገና ተቐቢላን ከይከደት ሓደ ኣብቲ ፅርግያ ዝወደቐ ምርኣይ ተሳእኖ ሰብ በጃኹም ሓጉዝኑ ክብል ትሰምዕ እሞ ነቲ ናይ ወላዲታ ኣዲኣ ማዕዳ እንድሕር ካባኺ ዝበኣሰ ሰብ ርኢኺ ብዓቕሚ ክሓግዝ ትብል ቃል ናብ እዝና ክመፅእ ይጅምር። ካብኡ ቀፂላ እውን ናብኡ ብምኻድ ኣቦይ ነዚ ክትበልዕ እንተኽኢልካ ፈትን ብምባል ነቲ ተዋህባ ሩዝ ብስጋ ምስ ማይ ገይራ ናብ ቅድሚኡ ትገብረሉ። እዞም ዓብ ሰብኣይ እውን ነቲ መግቢ ድሕሪ መብልዖም ማይ ብምስታይ ኣፉ ፀሪጉ ናብኣ ክጥምት ይጅምር። ብድሕሪኡ እውን ናብኣ ብምፅጋዕ ቀሲሉ ሕሹኽ ብምባል የቐኒየለይ ነዚ ሰናይ ተግባር ግና ከመይ ክትገብርዮ ከም ዝኽኣልኪ ንገርኒ ክብል ይሓታ። ንሳ እውን ወላዲተይ ትምዕደኒ ስለ ዝነበረት እያ ክትብል መልሲ ሂባቶም እያ። ብድሕሪኡ እውን ናብ ገዝኦም ክትወስዶ ይሓታ እሞ ድሕሪ ንእሽተይ ምሕሳብ ሒዛቶ ትኸይድ። ብድሕሪኡ እውን ወላዲታ ኣዲኣ ምስ ረኣየት መን ሒዛትላ ከም ዝመፀት ንጓላ ትሓታ። ንሳ እውን ኮፍ ክብል ብምግባር ጽጉም ሰብ እዩ እቲ መግቢ ከዓ ንዕኡ ሂበዩ እየ ክትብል መሊሳትላ እያ። ኣስዒቡ እዛ ዓብ ሰብ ስነ ስርዓተኛ እያ ጓልኪ ብምባል ናሃታ ጽቡቐት ተዓባብያ ከመጉሳ ይጅምር። ብድሕሪኡ እውን ካብ ድሕሪት ጅብኡ ሓደ ወረቐት የውፅእ እሞ ንኤላ ንበብዮ ክብል ብትሕትና ይሓታ። እቲ ወረቐት እውን ናይ ቢዝነስ ካርድ ኮይኑ ሚስተር ጆናታን ናይ ባዮ ሆልዲንግ ትካል ቀንዲ ስራሕ ፈጻሚ ዝብል እዩ ነይሩ። ኣዝያ ተገሪማ ኣፋ ስለ ዝሓዘት እውን ኣዲኣ ነቲ ወረቐት ብምሕዳግ ክትሪኦ ኪላ እያ። ንሳ እውን ከምስ ሰንበደት ዝረኣዩ እዚኦም ቢልዮነር ሚስተር ጆናታን ነቲ ሓፂር ናይ ህይወቶም መገዲ ክገልጹላ ይጅምሩ። ቅድሚ 5 ዓመት ብሓደጋ ዓይኑ ዝሰኣነ ዝሰብ ካብቲ ሰዓት ጀሚሩ ሓልሓሊፉ ናብ ጎደና ክወፅእ ጀሚሩ እዩ። መግቢ ደልዩ ዘይኮነስ ከምዚን ዓይነት ቁንዓት ልቢ ክረክብ ኢሉ ከም ዝኾነ እውን ገሊጹላ እዩ። ንሳ ግና ሕጂ እውን ክትኣምን ኣይከኣለትን። ንሱ እውን ቴሌፎን የውፅእ እሞ ሕጂ ኣውቲስታይ ክጽውዕ እየ ሓቢርና ክንከይድ ኢና ምስ በለን ኣዝየን ተደኒቐን እየን። ብድሕሪ ንእሽተይ ደቂቕ ድማ ሓደ ጸሊም ማኪና ብምምጻእ ሓቢሮም ክኸዱ ጅምሩ። ኣብዚ ሰዓት እውን ካልእ ቴሌፎን ብምድዋል ናይ ኢንተርናሽናል ቤት ትምህርቲ መዝገብ ንክህቦን ጽባሕ ሓድሽ ተምሃራይ ከም ዝመጽን ገሊጹ እዩ። ኣብዚ ሰዓት እውን እዛ ኣደ ኣዝያ ክትሕጎስ ገይርዋ እዩ። ኣብ መጨረሻ እውን ኣብ ሓደ ጻዕዳ ሪል ስቴት እዚ ማኪና ጠጠው ይብል እሞ ናብቲ ውሽጢ ድማ ተተሓሒዞም ይኣቱ። ኣደን ጓልን ኣብዚ ሰዓት ኣብ ካልእ ዓለም ዝኣተዋ ክሳብ ዝመስለን ተደኒቐን ተሪፈን እየን። ብድሕሪኡ እውን ሓንቲ ቀምሽ ዝገበረት ሰራሕተኛ ናብኣተን ትመጽእ እሞ ክላራ ይበሃል ብምባል ናይ ዝገዛ መመሓደሪት ከም ዝኾነት ገሊጻትለን እያ። ኣብዚ ሰዓት እውን ጆናታን ክላራ ኩሉ ነገር ክተርእየክን እያ ኣነ ተመሊሰ ክመጽእ እየ ብምባል ገዲፍዎን ይኸይድ። ክላራ እውን ናብ ውሽጢ ሒዛተን ብምእታው ዝዓርፋሉ መደቀስን ዝሕፀባሉ ባኞን ብምርኣይ ንክዕርፋ ገዲፋተን ትኸይድ። ብድሕሪኡ እውን ሄለን ንጓላ ፀቢቓ ብምሕቋፍ ነቲ ዝመሃረታ ሰናይ ተግባር ብምፍጻማ ምኽንያት ከም ዝክረኽባ ከም ዝኽኣላ ክትዛረባ ትጅምር። ብድሕሪኡ እውን ክላራ ጽቡቕ ቦርሳን ደብተርን ሒዛ ናብቲ ዓራተን ብምኻድ ጽባሕ ምሮ ከም እትጅምርን ስኮላርሺፕ ከም እተመዝገበትን ገሊጻ ካብቲ መደቀሲ ትወፅእ።
ኣብቲ ድሓር እውን ደራርቢ ሓደ ንኽበልዑ ጆናታን ብምጽዋዕ ዓብ ዘረባ ክዛረበን ይጅምር። ቅድሚ ሕጂ ወላ ሓንቲ ናይ ሰብ ክብሪ ዘይግደስ ምንባሩን ናብ ገንዘብ ጥራይ ክጎይ ብምጽንሑ ቤተሰቡ ክስእን ከም ዝኸኣለ ብምግላጽ ናብ ሰናይ ተግባር ዘለዎም ሰባት ኣለሻ ክኣቱ ከም ዝኸኣለ ገሊጹለን እዩ። ናብ እናጠመተ እውን ጽቡቕ ነገር ጌርኪ ኢኺ ወላ ሓንቲ ኣብ ዘይብልክን ሰዓት እውን ንጽጉም ትሕግዝ ጌርኪ ከም ዘዕበኽያ ተዓዚበ እየ። ስለዚ ድማ ንዓኽን ተመሊሰ ናብቲ ዝነበርክንኦ ህይወት ክትምለሳ ክሕግዘክን እየ። ዓለም ከማኽን ዝበለ ሰብ የድልያ ኣሎ ብምባል ናብቲ ድራር ከኣቱ ዓዲምዎን እዩ። ኣብ ዝቕጽል መዓልቲ እውን ዩኒፎርማ ገይራ ናብ ምህሮኣ ክትከይድ ትዳሎ። ወላዲታ ኣዲኣ እውን ናይ ጓላ ህይወት ስለተመልሰ ከተመስግኖ ትጅምር። ናብቲ ክላስ ምስ ኣተወት ድማ ሓደ መምህር ንኤላ ምስ ዓበይት እንታይ ክትከውን ከም እትደሊ ይሓታ እሞ ንሳ እውን ናይ ሕክምና ዶክተር ክትከውን ከም እትደሊ ክትምልሰሉ ኪላያ። ቀፂሉ እውን ጆናታን ንሄለን ናይ ሓደ ሱፐርማርኬት ሓላፊት ንኽገብራ ኣብ ምጽዓር እዩ ነይሩ። ነታ ጓላ እውን ምህሮኣ ክሳብ ትውድእ ናይ ስኮላርሺፕ ሙሉእ ፌርማ ገይሩ ንሄለን ይሂባ። ኣብቲ መዓልቲ ምሸት ድማ ሓደ ማስክ ዝገበረ ሰብ ናብቲ ገዛ ይኣቱ። ኣብዚ ሰዓት ክላራ ስለ ዝረኣየቶ ናብ ጆናታን ደው ኢላ ትሕብሮ። ኮይኑ ግና ሄለን ኣብ ጽቡቕ ድቃስ እያ ነይራ። ሃንደበት ስኽፍክፍ ኢልዋ ካብ ድቃሳ ክትለዓል እንኮላ ሓደ ማስክ ዝገበረ ሰብ ካብ ማዕዶ ትዕዘብ። ዓውታ ክተስምዕ ምስ በለት ድማ በቲ ሒዝዎ ዝነበረ ሽጉጥ ከፈራርሓ ይጅምር። ክላራ ናብዚ ገዛ ድምፂ ምስ ኣስመዐት ግና ካብቲ ዝነበሮ ገዛ ብቕልጡፍ ክጠፍእ ገይርዎ እዩ። እዚ ጉዳይ እውን ብቕልጡፍ ናብ ፖሊስ ሪፖርት ምስ ተገብረ ኤላ ምስ ሄለን ናብ ድሕንነተን ተሓለወ ገዛ ክኸዳ ገይርዎን እዩ። በዚ ተግባር ኣዝዩ ዝሓፈረ ሚስተር ጆናታን እውን ወላ ሓንቲ ስጋኣት ከይኣቶም ብምዝራብ ናብቲ መደቀሲአን ክኸዳ ይገብረን። ንጽባሒቱ እውን ኣብቲ ናይ ተኽልቲ ቦታ ኣያማያድ ዝብል ስም ኣብ ወረቐት ይረኽቡ እሞ ንጆናታን ይህብዎ። ኣብዚ ሰዓት ጆናታን ብተዘክሮ ንድሕሪት ብምኻድ እዚ ሰብ ቅድሚ ሕጂ ስፖንሰር ገይሩ ምሂርዎ ከም ዝነበረን ድሓር ግና ብሚልዮናት ዝቑጸር ሃብቲ ሒዙ ከም እጠፍአን ይገልጻሎም። ኣብ ዝቕጽል መዓልቲ ዓጀብቲ ገይሩ ኤላ ናብ ምህሮ ክትከይድ ትእዛዝ ይህብ። ኣብኡ ኸይዳ እውን ሓደሽቲ መሓዙት ብምልላይ ክትጻወት ትጅምር። ሃንደበት ግና ካብ ቤት ትምህርቲ ይድወለሎም እሞ ኤላ ብዘይፍለጡ ሰባት ተጨውያ ዝብል ዜና ንጆናታን ይዝረቦ። ሄለን ርእሳ ክትቆጻጸር ዋላ እኳ ተዘይከኣለት ምስ ጆናታን ተተሓሒዞም ናብቲ ቤት ትምህርቲ ከይዶም እዮም። ኣብቲ ሰዓት እውን እቲ ዳይሬክተር ብሲሲቲቪ ካሜራ ከም ዝረኣይዎ እንተኾይኑ ጆሹዋ ናይ ኤላ መሓዛ ምስ ካልኦት ሰባት ከም ዝመፀን ሓደ ወረቐት መሳሊ ነገር ከም እተቐበለን ይገልጻሎም። ብድሕሪኡ እውን ክላራ ናብ ናይ ጆሹዋ ገዛ ትኸይድ እሞ ንኽትኣቱ ፍቓድ ምስ ሓተተት ንጆሹዋ ትረኽቦ። ንዕኡ እውን እቲ ተፈጥረ ነገር ክትሓቶም ኮላ ኣብቲ ሰዓት ንሱ ኮነ ኢሉ ከም ዘይኮነን ሕማቕ ክገብርዋ ከም ዝኽእሉን ብዘይምሕሳብ ንወላዲቱ መሐከሚ ገንዘብ ከም ዝህብዎ ምስ ገለጹሉ ነዚ ተግባር ከም ዝወዓሎ ገሊጹሎም እዩ። ብዛዕባ እዞም ሰባት ይፈልጥ እንተዳ ኮይኑ ምስ ሓተትዎ እውን ካብ ጅቡኡ ሓደ ናይ ቢዝነስ ካርዲ ብምውፃእ ክነብብ ሂቦም። ብምቕጻል እውን ነታ ኣድረስ ናይዚ ካርዲ ምስ ረኣዩ ምስ ፖላይስ ብምዃን ይኸዱ። ኣብዚ ቦታ ሓደ ዓቢ መኻዚኖ ይረኽቡ። ናብቲ ውሽጢ እውን ጥንቃቐ ብተመልኦ ክኣቱ ምስ ጀመሩ ብዙሓት ናይ ፌክ ኮምፒተራትን ሰነዳትን ኣብቲ ጣውላ ይረኽቡ። ብድሕሪቶም እውን ሓደ ቀጢን ነዊሕ ሰብ እሺ ሚልዮነር ኣብ መወዳእታ ተረኺብና እምበር ክብል ይዛረብ። ጆናታን እውን ኣነ እንከለኹ ንምንታይ ንኤላ ትወስድ ብምባል ተቖጢዑ ይዛረቦ። ኣብዚ ሰዓት እቶም ፖላይስ ናብኡ ብምእታው ነቲ ወዲ ኣሲሮም ይወስድዎ እሞ ኤላ እውን ናይ ተስፋ ፍሽኽታ እናሰሓቐት ምስ ኣዲኣ ትራኸብ። ኣብቲ ምሸት ድማ ሚስተር ጆናታን ናይ ባህላዊ ክዳን ገይሩ ንኤላ ብምጽዋዕ ሓደ ህያብ ክህባ ከም ዝኾነ ይዛረባ። ንሳ እውን ነዚ ንእሽተይ ሳንዱቕ ቀሳቢላ ምስ ከፈተቶ ኣብ ውሽጡ ናይ ክሳድ ብርን ናይ ሓኻይም ስቴቴስኮፕ ትረክብ። ኤላ እውን ኣዝያ ተሓጒሳ ተስያ ትሓቕፎ። ኣብ ሓደ ወቕቲ ትሕቲ ቢንቶ ትነብር ዝነበረት እዚኣ ቆልዓ ኣብዚ ሕጂ ጽቡቕ ህይወት ክትውንን ምኽኣላ ኣዝያ ክትሕጎስ ገይርዋ እዩ። ሄለን እውን ናይ ሱፐርማርኬት ቀንዲ ሓላፊት ብምዃን ህይወታ ሓደላ ክትፍልመ ኽኢልዋ እዩ። ድሕሪ ዓመታት ድማ ኣብ ሓደ ናይ ሆስፒታል ቤት ትምህርቲ ኤላ ብናይ ህፃውንቲ መጥባሕቲ ክፍሊ ትምህርታ ስለ ዝወደአት ኣብ መንጎ ብዙሓት ወለዲ ክትምረቕ በቂዓ እያ። በዚ ምኽንያት እውን ናብ መድረኽ ወፂኣ መደረ ክትገብር ምስ ተዓደመት ሚስተር ጆናታን ኣብዚ ሰዓት ኣሪጎም ንብሕቶም ኮፍ ኢሎምን
ወላዲታ ኣዲኣ ሄለን እውን ምስ ክላራ ኣብ ሓደ ቦታ ኮፍ ኢለን ብርሑቕ ክትጥምቶም ትጅምር። ብምቕጻል እውን ናብዚ ከመይ ክትበጽሕ ከም ዝኽኣለትን ኣብ ሓደ ወቕቲ ንሓደ ዓብ ሰብ መግቢ ሂባ ክትሕግዝ ብምኽኣላን ኣብዚ ህይወት ክትነብር ከም ዝገበራ ምስክር ቃላ ሂባያ። እዚ ቢልዮነር ምርኣይ ተሳእኖ ሰብ እውን ንክምልሰላ ኢላ ዘይኮነትስ ጽቡቕ ምግባር ንርእስኻ ኢላ ብምሕሳብ ከም ዝኾነ ሰባት እውን ከምዚ ዓይነት ኣተሓሳስባ ንክህልዎም ምዒዳያ። ኣብ መጨረሻ እውን ንሚስተር ጆናታን ምስ ወላዲታ ኣዲኣን ክላራን ኣመስጊና ካብቲ መድረኽ ትወፅእ። ደገ ወፂኣ እውን ንሚስተር ጆናታን ኣዝየ ዘመስግን እናበለቶ ታሪኽና ፍጸም። እሞ ደኣ ከምቲ ናይ ወትሩ ንስኹም እውን እንተሰማዕኩም ርእቶ ኣብ ናይ ኮመንት ቦታ ጻሓፉለይ ክብል ፈቱ።